የከፍታ የፍካት ዓለም አዲስ ንጋት የሩብ መስከረም ረመዳን አገናኘን በፍቅር ዳግም የአንድነት የህብር ቀለም የከፍታ የፍካት ዓለም አዲስ ንጋት የሩብ መስከረም ረመዳን ሰበሰበን በፍቅር ዳግም ቂምን ሽሮ ይቅርታን ዘርቶ ሚያጣምረን ልብን አስፍቶ ተሰናክሎ የመራቅ ዕጣ ደስ ያሰኛል ወንድም ሲመጣ ኮዲ ሩሂ ኩፋያ ነፈይሴ በልበለነ ገያ ጀጀሳቲ ከኑ ዱሮምሱ ጅሩ ቶርቼ ናቆልኩሌሱ ወርሒ ወፅያ ተስፋ ሓዚላ መከራና ከበቀይና ብንፍፋቕ ዘመን ወሪጉ السلام عليكم ورحمة الله وبركاته. أعوذ بالله من الشيطان الرجيم. بسم الله الرحمن الرحيم. اللهم صل وسلم على سيدنا محمد وعلى آل محمد وعلى آله وصحبه وسلم. ربي اشرح لي صدري ويسر لي أمري واحلل عقدة من لساني. بالداغماي السلام عليكم كلاتكم أحوات في الله دما إرتراويان أسلام أبزلكم وسلام دعناني منيلكم ياسين عمر علي انتهي أحبركم نتيزلكم زي شهر رمضان قليل رمضان ويكاني قليل ورح خمزي مخانو زخون اسلامي زردو حكيم ግን ብዕምቆ ተሪእናዮ ኪሎቲ ንዓና ዝርድአና ካልእ መልእኽቲ ዝሓዘ ወርሒ ምዃኑ በዚ ኣጋጣሚ ክሕብረኩም ይደሊ ኣብዚ ወርሒ እዚ ረመዳን ዝኾነሉ ምኽንያት ካብቲ ኣርካኑል እስላም ሓደ እዩ ክንፀውም ዘለና ትእዛዝ ናይ ረቢ ልዓለሚን እዩ ንትእዛዝ ክንፍፅም ከዓ ንሕና ባርያ ናይ ረቢ ስለ ዝኾንና ትእዛዙ ክንፍፅም ናይ ግድን ኣነ ግን ብውልቀይ ዝሓስቦ እዩ ረቢ ልዓለሚን እዚ እንታይ የድልዮ ካባና ምፅኣም ናቱ ባራዩ ምዃንናሲ እንታይ ዝኸስበሎ ኢለ እየ ዝሓስብ ኩሉ ግዜ ማለት እዩ እዚ ግን ናተይ የረዳዳ እዩ ኣነ ክርድኦም ከለኹ ኩሉ ረብሓ ንዓና ምዃኑ እዩ ረቢ ልዓለሚን ነቶም ንሱ ዝፈጠሮም ፍጡራቱ ራሒም ስለ ዝኾነ ራሕማ ናቱ ከዓኒ ብዝተፈላለየ መንገዲ ክበና ስለ ዝደሊ ካብቲ ራሕማ ናቱ እዚ ረመዳን ሓደ ኣውሪድልና ኣሎ ኢለ እየ ዝኣምን እንታይ ማለት እዩ ንስኻ ኹኑ ንስኺ ኣነ እዚ ዝሓለፈ ዓመት ክንከዶ ዝፀናሕና ጉዕዞ ህይወት ኣካያይዳ ባህሪ ኣተሓሕዛ ገንዘብ ናይ ሰላትና ምስ ስድራና ዘለና ርክብ ምስ ኣዕሩኽትና ምስ ከባቢና ብዓብዪ ከዓ ምስ ውሽጣዊ ምስ መንፈስናትና ዘለና ከመይ ፀኒሑ ስለ ረቢ ልዓለሚን ዝፈልጥ ኣብዚ ሓደ ዓመት እንታይ ክንገብር ኢሉ እዩ ሕሳብ ክንገብር ኢሉ እዩ ረመዳን እዚ ኣውሪድልና ማለት እዩ ሕሳብ ከዓ መንፈሳዊ እዩ ኣካላዊ ኣእምራዊ እዩ ኣብዚ ግዜ እዚ ሳይንስታውያን ዘረጋገፅዎ ሓቂ እንድሕር ኣሎ ጾም ንወዲ ሰብ ንጥዕንኡ ኣገዳሲ ምዃኑ ኣብዚ ዝሓለፈ ክገልፅዎ ፀኒሖም ማለት እዩ እዚ ዋተር ፋስቲንግ ገለ ዝብልዎ ማለት እዩ ኣቐዲሙ ግን ረቢ ልዓለሚን ብነቢና መሓመድ ሰለላሁ ዐለይሂ ወሰለም ንዓና ሂብና ፀኒሑ ማለት እዩ ስለዚ ክንፀውም ከለና ከብድና ጥራይ ኣይኮነን ዝፀውም ማለት እዩ መንፈስና እዩ ዝፀውም ኣእምሮና እዩ ዝፀውም ባህርና እዩ ዝፀውም ኣእዳውና እዩ ዝፀውም መልሓስና እዩ ዝፀውም ዓይንና እዩ ዝፀውም እዚ ኩሉ እንድሕር ፀሙ እቲ ኤነርጂ ናይ ናትና ንሕና ክንጥቀመሉ ጥራይ ዝኸውን ማለት እዩ እዚ ከዓ ነቲ ዝመፅእ ዓመት ከመይ ጌርካ ኤነርጂኻ ዓቂብካ ዝሓሸ ሰብ ትኸውን ማለት እዩ ካብቲ ዝሓለፈ ነዚ ንክኸውን እቲ ቀዳማይ ክንገብሮ ዝግበአና ምስ ቁርኣን ዘለና ባህሪ ምዕራዩ ማለት እዩ ቁርኣን ኣይኮነን ተራ መፅሓፍቲ ኣብዚ ዓለም ዝፀሓፍ መፅሓፍቲ ዘለና ርክብ ኩላትና ንፈልጦ ሓቂም 1% ዝኣክል ከመን መፅሓፍ ዘንብብ ኣሎ ኢለ ኣይግምትነ ዳታ ስለ ዘለና ማለት እዩ ሕጂ ግን ኣብዚ መምፅእ እዚታት ክሕብረኩም ዘይኮንኩም ከመይ ጌርኩም ኣብዚ ወርሒ እዚ ቁርኣን ሓንቲ ግዜ ዘይኮነ ከይተጨናነቕኩም 3 ግዜ ቅዱስ ቁርኣን ተኽትሙ ሜላ ሓበሬታ ይኽበኩም መፅእ ዘለኹም ንኩላትና ትምኒተይ ማለት እዩ ብፍላይ ከዓ ነቶም ኣብ ስቃይ ኣብ መከራ ኣብ እስር ቤት ኣብ ዕግርግር ኣብ ዝተፈላለየ ዓለም ዝርከቡ ደቂ ሰባት ከምኡውን ብፍላይ ኤርትራውያን እዚ ረመዳን እዚ እቲ በላእ ረቢ ልዓለሚን ከልዕለሎም
دعاء تقولوا يمحصنكم في الله لما أبجزوا تعاتيهم بحمام السقيم أكلاوي منفساو حمامات السقيم فاينانساو حمامات السقيم ناي فقري ناي سدرا بيت السقيم دعاء تقولوا يمناي مالك نفتقد بالاستيقاظاتو قدوس قرآن 604 ገጽ አለው ማለት እዚ 604 ገጽ بسلسته تربحنا ማለት ወር ረመዳን 30 ስለዝኾነ ሓንቲ ወርሒ 30 መዓልቲ ስለትሕዝ بسلسته تربحنا 800 ፔጅ ክኸውን ማለት ሶ 800 ፔጅ ከመይ ጌርና ኢና ኣቕሊልና ናብ መዓልታዊ ህይወትና ነምፅኦ ክሕብረኩም ኢለ ማለት 800 እንድሕር ን30 መቂልናዮ نمعالتي سوسا بيج مالك سوسا جتس مالك حجي سوسا جتس بمعالت مرو معالت تقرأ خوفي الكحوق حمكا مززلو تكنولوجي موبايل زيستبل نزل سوسا جتس أبحموش وقت السادات مالك سادات ناي جدا سلازي ترف صبحي تسجلي خامالك سلازي نزل سوسا بيج أب صبحي كنديك تقرأي خامالك عسر تخلطة إذا مالتي دماني كما يقرنا مالسي سلات كي سجدك رمضان تقبل النت يقول سلازم قديتها لك الصفة تسجل حموش شواطي لازم حموش شواطي تسجل تقدر سلازمك نتا قرآنك كم يقرك مساخات اللاجبة إيه حبركم متين صبحي تسجل كلها 10 تقولت بيش مالتي 10 تقولت جز ندجنا زبري 10 تقولت جز ندجنا عصري 10 تقولت جز ناي مغرب كم تفوتون الفطور جلس لازمونه سلازي تتعب تبع 10 حساب مغرب زلو جيزي نوح سلازمونه أتن 10 تقولت بيج بمولئن كنقرأن علنا مالتي ندجنا بالعشاء أنا 10 تقولت جز سو كله نحر 40 10 تقولت بحموش تربحها قبل السوساج مش تنجز كما تصير مالتي سلازي بواحد نحر 40 خيو شعيش ومونتمي تنجز كما تصير يخلي مالتي نتن 10 تقولت لما أنت كيبر تعقم صبح تسولو أذان مسجبرة قدما أذان زلو 6 بيج تقرأوا مالتي دحر أذان مسجدكم كاش 6 بيج عندنا 6 بيج كان الزهري عندنا دحر الزهري 6 بيج سلازي خمسين دا قبرنا ناي قرآن ركب زلنا كنعبيو يقبلنا القرآن لمن تاينا نام نفسنا خمسة قرآن دحر أقلبنا آتي أو أقبرنا آتي أو أكلاتنا آتي سرحنا قطبنا حدارنا منقدنا عركنتنا كنت كل نقرنا قرآن سلازي عريو تمسرت مع الري قرآن سلازقنا ناب قرآن كمل الناس مالك سلازي زربا خيام زحلكم ESN ذكر الله TV زبحالكا channel نحدا عمل تخفيتو زتفعل عليه نزل اسلمنا زحبر حبريتاتات فيديوهات بزح تسريح له مالتي أبزو وقت زي رمضان كم مخانو مثلا إذا أجد أسمعهم ESN ذكر الله TV انتهي مالتي قدوس قرآن كتقرأون ترجموا فليت كخا تتقرأون في اللي يعني وحوات أنا أقولكم የከፍታ የፍካት ዓለም አዲስ ንጋት የሩህ መስከረም ረመዳን አገናኘን በፍቅር ዳግም የአንድነት የህብር ቀለም የከፍታ የፍካት ዓለም አዲስ ንጋት የሩህ መስከረም ረመዳን ሰበሰበን በፍቅር ዳግም ቂምን ሽሮ ይቅርታን ዘርቶ ሚያጣምረን ልብን አስፍቶ ተሰናክሎ የመራቅ ዕጣ ደስ ያሰኛል ወንድም ሲመጣ ኮዲ ሩሂ ኩፋያ ነፈይሴ Sati kanu duromsu jiru turche na kulkulesu warhi wazia tasfa hazila makarana kabkaina
من